راديو إرنا راديو إرنا كاب كتما باريس محلالف لإرتوارن غازت إنياتا زدالو نتا راديو ኤርትራ ካብ ቻይና ዝተረኽበ ልቓሕ ካብ ዓዲ ጓዕዳድ ናብ ቁርደት ዝርጋሕ ሓድሽ ናይ ቀጥራን ጽርግያ ይህነጽ ኣሎ። ሱዳን ወጻእተኛታት ኣብ ንግዲ ከይዋፈሩ ዝኽልክል ኣዋጅ ኣውፅያ። ብህዝባዊ ናዕቢ ካብ ስልጣኑ ዝተኣልየ መራሒ ቦሊቪያ ናብ ሜክሲኮ ሃዲሙ። ሰላምታና ይብጻሕኩም ብሳተላይት ኢንተርነትን ሓጺር ማዕበልን እትከታተሉና ክቡራን ሰማዕቲ። ሎሚ ረቡዕ 13 ሕዳር 2019 እዩ። ናይ ሰዓት እዚ ፈነወና ብኣርእስታት ዜና ፈሊምና ኣለና። ቀፂሉ ዝርዝሩ ይስዕብ። ሰናይ ምክትታል። ሬድዮ ኤረና ናብ ዝርዝራት ዜና ምስ ንሰግር ኩባንያ ቻይና ሴፌኮ ካብ ዓዲ ጓዕዳድ ናብ ቁርደት ዝዝርጋሕ 134 ኪሎ ሜትር ሓድሽ ናይ ቀጥራን ጽርግያ ይሃንጽ ኣሎ። እቲ ጽርግያ ካብ መንግስቲ ቻይና ብዝተረኽበ ኣስታት 140 ሚልዮን ዶላር ምወላን ልቓሕን ዝህነጽ ዘሎ ኮይኑ ኣብ 2 ዓመታት ክዛዘም ትጽቢት ይግበረሉ። እቲ 5 ቢልዮን ዶላር ሰማል ዝውንን መንግስታዊ ኩባንያ ህንጻ ቻይና ካብ መወዳእታ ወርሒ መስከረም ኣትሒዙ ነቲ ጽርግያ ምህናጽ ዝዋፈራ ዓበይቲ ናይ ህንጻ መካይን ካልእ ማሽነሪታትን ብመንገዲ ወደብ ባጽዕ ክልኽ ጸኒሑ። ኩባንያ ሴፌኮ ኣብ ኤርትራ ብዘይካ ብህንጻ ኣብ ዕደና ምትካል ፋብሪካ ሰሜንቶን ካልእ ናይ ልምዓት መደባትን ይሳተፍ ከም ዘሎ ይፍለጥ። ብፍላይ ዕደና ወርቅን ናሓስን ዛራ በዚ ናይ ቻይና ትካል እዩ ዝካየድ። እንተኾነ እቲ ትካል 70% ካብ ሰራሕተኛታቱ ካብ ቻይና ዘምጽእ ምስ ምዃኑ ንኤርትራውያን ሰፊሕ ናይ ስራሕ ዕድላት ይፈጥር ከም ዘየለዮም ሬድዮ ኤረና ዝተወከሰቶም ወገናት ዘረድኡ። ኩባንያታት ቻይና ኣብ ቀርኒ ኣፍሪቃ ኣብ ኢትዮጵያን ጅቡትን እውን ጽርግያታት ናይ ምህናጽ ዝርከቦ ሰፊሕ ናይ ልምዓትን ህንጻን መደባት ኣብ ምክያድየን ዝርከባ። ቻይና ብልቓሕን ምወላን ኣብ ሃገራት ኣፍሪቃ ትገብሮ ዘላ ገዚፍ ናይ ህንጻ ወፍርታት ነዘን ሃገራት ግዳያት ከቢድ ዕዳ ከይትገብረን ተንተንቲ ፖለቲካ ስጋቶም ይገልጹ። መንግስቲ ሱዳን ወጻእተኛታት ኣብ ንግዲ ከይዋፈሩ ዝኽልክል ሓድሽ ኣዋጅ ከም ዘርግሐ ኣገልግሎት ዜናት ሃገር ሱና ሓቢሩ። ሱና ንሚኒስተር ንግድን ኢንዱስትሪን መዳን ዓባስ መዳኒ ብምጥቃስ ኣብ ዘቕረቦ ዜና እቲ ሓድሽ ኣዋጅ ዜግነት ናይ ሱዳን ዘይብሎም ኣብ ሱዳን ዝርከቡ ኩሎም ወጻእተኛታት ኣብ ንግዳዊ ንጥፈታትን ሸቐጥን ከይዋፈሩ ዝእግድ እዩ። እንተኾነ እቲ ሓድሽ ኣዋጅ ካብ ሚኒስትሪ ንግድን ኢንዱስትሪን ሕጋዊ ፍቓድ ወፍርን ንግድን ንዘውፁ ወጻእተኛታት ኣይምልከትን። ኣብ ሱዳን ካብ ጎረባብቲ ሃገራት ኤርትራ፣ ኢትዮጵያን ግብፅን ከምኡ ድማ ካብ ሶርያን ካልኦት ሃገራትን ዝወሓዙ ወጻእተኛታት ናይ ንግዲ ፍቓድ ዘይብሎም ክነሶም ኣብ ዝተፈላለየ ሸቐጥን ንግዳዊ ንጥፈታትን ከም ዝዋፈሩ ይግለጽ። እዚ ሓድሽ ኣዋጅ ንሱዳናውያን ናይ ንግዲ ዕድላት ንምፍጣር ዝዓለመ እዩ። እዚ ከምዚ ኢሉ እንከሎ መንግስቲ ሱዳን ኣብ ዝመጽእ ዓመት ናይ ኣስታት 100 ወሰኽ ደሞዝ ወጢኑ ከም ዘሎ ሚኒስተር ፋይናንስ ኢብራሂም ኤልባዕዳዊ ኣፍሊጡ። ንሱ ንሮይተርስ ኣብ ዝሃቦ ሓበሬታ ኣብ ጽገናዊ ለውጥታት ቁጠባ ብዝምልከት መንግስቲ ሱዳን ምስ ፊናንሳውያን ትካላት ባንኪ ዓለምን ኣህጉራዊ ማዕከን ገንዘብን ኣብ ሓያሎ ነጥብታት ኣብ ምርዳእ ከም ዝበጽሕ ብምጥቃስ ንምትግባሩ ደረጃ ብደረጃ ክጅምር ምዃኑ ኣፍሊጡ። ቁጠባ ሱዳን ንምሕዋይ ኣስታት 5 ቢልዮን ዶላር ህጹጽ ሓገዝ ከም ዘድልውን ኣስሚሩሉ። ሱዳን 60 ቢልዮን ዶላር ዕዳ ከም ዘለዎ ኣብ ምዝኻር ምስራዝ ዕዳ ሓደ ካብቲ ጾር ዝሃገር ከራግፍ ዝኽእል ውሳኔታት መሻርክቲ ምዃኑ ኣተሓሳሲቡ። ንልዕሊ ሓደ ወርሒ ብዝተኻየደ ህዝባዊ ናዕቢ ካብ ስልጣኑ ክእለ ዝተገደደ ፕረዚደንት ቦሊቪያ ኢቮ ሞራለስ ናብ ሜክሲኮ ሃዲሙ። እቲ ካብ 2006 ኣትሒዙ ን13 ዓመታት ኣብ ስልጣን ጸንሐ ኢቮ ሞራለስ ኣብ ምርጫ ድምፂ ህዝቢ ብምድንጋር ክዕወት ዝገበሮ ምስጢራት ተኸሽሑ ብብልሽውናን ህርፋን ስልጣንን ድሕሪ ምውቃስዩ ህዝቢ ካብ ስልጣኑ ክእለ ክጠልብ ጸኒሑ። እንተኾነ እቲ ፕረዚደንት ነበር ካብ ስልጣኑ ከም ዘኢለ ድሕሪ ምግላጹ ሰራዊት ሃገር ኣብ ጎኒ ህዝቢ ብምቋም እቲ መራሒ ነበር መንበሩ ክሓድግ ከም ዝደፋፎ ተዓዘብቲ ይጠቕሱ። ካብ ህዝብን ሰራዊትን ጸቕጢ ዝበዝሖ ኢቮ ሞራለስ ሰንበት 10 ሕዳር ስልጣኑ ከም ዝሓደገ ቦጊዕ ኣፍሊጡ። ትማሊ ሰሉስ 12 ሕዳር ድማ ብነፋሪት ናብ ሜክሲኮ ብምህዳም ዕቑባ ሓቲቱ። መንግስቲ ሜክሲኮ ነቲ ፕረዚደንት ነበር ፖለቲካዊ ዕቑባ ከም ዝህቦ ኣረጋጊጹ። ኢቮ ሞራለስ ናብ ስልጣን ኣብ ዝመጻሉ መጀመርያ ዓመታት ህዝባዊ ተቐባልነት እኳ እንተነበሮ ድሒሩ ግና ብህርፋን ስልጣንን ብልሽውናን ክውቀስ እዩ ተራዩ። ነቲ ፕረዚደንት ንምእላይ ብሰንኪ ዝተኻየደ ህዝባዊ ናዕቢ ቦሊቪያ ናብ ዝባእሰ ሕንፍሽፍሽን ቁጠባዊ ውድቀትን ከይትሽመም ተሰጊኣላ። ነዚ ዘሎ ፖለቲካዊ ሃጓፍ ተጠቒሙ ሰራዊት ስልጣን ከይሒዝውን ካልእ ዝዓበየ ሻቕሎት እቲ ዞባ እዩ። ዝኸበርኩም ሰማዕትና ዜና ኣብዚ ፈጺምና ኣለና። ምስ ተረፈ ትሕዝቶታትና
ምከታልኩም ክትቅጽሉ ደጊምና ንዕድም ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። ዳግማይ ሰላምታና ተቐበሉ ዝኸበርኩም ሰማዕትና። ቀጺሉ ዝቐርብ መደብና ብሰናይ ዘርአ ተወልደ ዝዳሎ መደብ ዓለም ከመይ ኣሎ ይክኸውን ሰናይ ምክትታል። هذه إذاعة إرنا. هنا إذاعة إرنا الدولية. نيجيريا. ኣብ ናይጀርያ ኢባዳና ብዝተባሃለት ከተማ ብመንገዲ ሃይማኖት ዳግም ህይወት ክትዘርኡ ተባሂሎም ኣብ ሓደ ቦታ ተታሒዞም ዝነበሩ ሰባት ብመንገዲ ፖሊስ እቲ ሃገር ረድኤት ረኺቦም ከም ዝደሓኑ ኣብዚ ሰሙን እዚ ክግለጽ ካብ ዝቐነየ ዜናታት ሓደ እዩ። ኣብዚ ሰሙን እዚ ብመንገዲ ፖሊስ ናይጀርያ ካብ ሃይማኖታዊ ጸቕጢ ሓርነት ዝረኸቡ ሰባት ልዕሊ 250 ክኾኑ ከለዉ ካብ ዝሓለፈ ወርሒ መስከረም ጥራይ ናብ 1500 ዝጽጉዑ ሰባት እዚ ዝበሃል ዘሎ ሓርነት ረኺቦም እዮም። ብመሰረት ካብ ናይጀርያ ዝመጽእ ዘሎ ዜናታት እዚ ምዕባለ እዚ ኣብ ናይጀርያ ዝርአ ዘሎ ካብቲ ሃይማኖታዊ ማእከላት ሰባት ክሳብ ቤተሰቦም ክርእዩ ዝኽልከልሉ እዋናት ምብጽሑ ዝመጸ ምዃኑ እውን ይንገር ኣሎ። ብዘይካዚ ኣብዚ ማእከላት እዚ ሰባት ብብዙሕ መንገዲ እናተጋፍዑ ክሳብ ብፆታዊ ኩነታት ከም ዝተዓመፁ እውን ይጥቀስ። ኣብ ሰሜን ናይጀርያ ብዙሓት ቆልዑ ትምህርቶም ካብ ሃይማኖታዊ ማእከላትን ኣብያተ ትምህርትን እዮም ዝረኽቡ። እንተኾነ ዘን ማእከላትን ኣብያተ ትምህርትን እዚኣተን መምሃር ዘይኮና መግሃሲ ምዃነን ንመንግስትን ፖሊስን ናይጀርያ ኣቆጢዑ ዘሎ ተርእዮ እዩ። ንፈለማ ግዜ ኣብ ከምዚ ዓይነቱ ማእከላት ዝኣተዉ ቆልዑ ፈለማ ዝረኣይዎ ነገራት ሰባት ጥራሕ ነብሶም ኮይኖም ብሙቑሓት ተኣሲሮም ክደም ይኸለዉ ምዃኑ ይምስክሮ። እቲ መምሃሪ ዝበሃል ክፍልታት ከኣ ኣብ ንውሕዳት ማለት ከባቢ 10 ሰባት ጥራይ ክሕዛብ ዝግብኦ ክፍልታት ክሳብ 50 ተምሃሮ ከም ጭቃጭቕዎም ዝግበር እዩ። መምሃራን ከኣ ተምሃሮ እናፀውዑን ደገ ውፅኦም ጥራሕ ነብሶም ከም ዝኾኑ እናኣዘዙ ብጭካነ ይገርፍዎም። በዚ ከኣ ብግብሪ ከተምልጠሉ ደኣ ከቢድ ኮይኑ እምበር ዝኽኣሉ ሰባት ክሃድሙን ነቲ ኩነታት ክምስክሩን ይስምዑ ኣለዉ። ብዙሓት ሰባት ከኣ ንሕና ኣብ ከምዚ ሕሱም ኩነታት ንወድቕ ዘለና ማእከላይ መንግስቲ እቲ ክገብሮ ዝግባእ ስለ ዘይገበረ ትምህርቲ እውን ክቕርብ ስለ ዘይከኣለ ይብሉ። ህዝቢ እቲ ከባቢ ብዙሕ ጸጋታት ዘይብሉ ኣብ ድኽነት ዝነብር ምዃኑ ከዓ ነቲ ኩነታት ኣጋዲድዎ ካብ ዘሎ ጠንቅታት ሓደ እዩ። እቲ ዘሕዝን ዘን ኣልማጅሪ ኣብ ዝበሃል ስም ዝጠቕለላ ኣብያተ ትምህርቲ ንኸባቢ 10 ሚልዮን ዝኾኑ ተምሃሮ ሰሜን ናይጀርያ ዝሓዛ ብምዃነን ምዕፃወን ኣብ ኣገልግሎት ትምህርቲ ርኡይ ቅልውላው ክፈጥር እዩ ዝብል ስክፍታ እቲ ሕማቕ ኩነታት ንክቕፅል ምኽንያት ኮይኑ ከም ዘሎ ከዓ ተዓዘብቲ ይገልጹ። ካብተን ኣብያተ ትምህርቲ ነዚ ዝርአ ዘሎ ኩነታት ምኽንያት ዝህብ መግለፂታት ኣሎ። ንሕና ከምዚ ንገብር ዘለና ኣብ ባህርያት ተምሃሮ ዝርአ ጸግማት ንምእራምን ሕጊ ንምንጋስን ኢና ኸ ይበሃል ኣሎ። ኣብ ዝሓለፈ ወርሒ ነዚ ኩነታት እዚ ምፅዋር ዝሰኣነ ፕሬዚደንት ናይጀርያ ሙሓመድ ቡሃሪ መንግስቲ ነዚ ኩነታት ዝኽዕገሶ ከም ዘይክእል ገሊጹ እዩ። ንሱ ኣብተን ኣብያተ ትምህርቲ ዘለዎ ኣኽብሮት ገና ኣቦቱ እኳ እንተሎ ሎሚ ኣብ ተምሃሮ ዝርአ ዘሎ ግፍዒ ግን ክቕበሎ ከም ዝኸብዶ ተገሊጹሎ። ሊባኖስ ናይ ሊባኖስ ዝኾነት ከተማ ቤይሩት ምስሊ ጽባቐን ዓወትን ዝኾነት ከተማያ ምስ ፈረንሳ ዘመሳስላ ብዙሕ ትርኢታቱን ኣለዋ። ኣብያተ መኽዘናታ፣ ሆቴላታ፣ ዋላ እውን እተን ኣብ ጎደናታት ዝዝወራ መካይና ኩሉ ነገራ ምስ ፈረንሳ ዝመሳሰል እዩ። እዚ ጽባቐን ዕውት ትርኢትን እታ ከተማ ኣቦትኡ ከሎ ግን ከተማ ቤይሩት ንማዕርነት ዝፈሸለ ህዝባዊ ኣገልግሎታትን ሽቕለት ኣልቦነትን ትጋደል ዘላ ከተማ ኮይናላ። ንሰለስተ ሳምንታት ኣንጻር መንግስቲ ዝተኻየደ ህዝባዊ ተቃውሞ ነቲ ሃገር ኣነቓኒቑ ንቐዳማይ ሚኒስተር ሰዓድ ሓራሪ ካብ ስልጣን ብፍቓዱ ንኽወርድ ኣገዲዱ እዩ። ሊባኖስ ጽብቕቲ ሃገር እያ። እንታይ እሞ ትድወን እንደሞየላን ዝብሉ መንእስያት ምብዝሖም ከዓ ኣብቲ ሃገር ዘሎ ኩነታት በብእዋኑ ይበላሾ ከም ዘሎ ይሕብር። ገለገለ መንእስያት ኣብ ዝሃብዎ ቃለ መጠይቃት
ኣብ ፓሪስ ዘለኻ ይመስለካ እሞ ቁሩብ ኪዲልካ ኣብ ጎደናታት ሰባት ክሞቱ ኸኣ ትርኢ በዛ ሃብታማት ትርኢ እሞ በዚ ኸኣ መግለፂ ዘይብሉ ሕሱም ድኽነት ተኸዲሙ ይጸንሐካ ኢሎም ንስጊን ጥርነት እቲ ኩነታት ክሕብሩ ከለዎ ሎሚ ኣብ ሊባኖስ ተበጊሱ ዘሎ ህዝባዊ ተቃውሞ ህዝቢ ግምጠሊሉ ናብ ጎደናታት ከም ዝወፅእ ዝገበረዮ ነቶም ውሑዳንን ኣብ ስልጣን ዘለውን ከይኣለየ ኸኣ ህዝባውነት እቲ ሃገር ከም ዘይረጋገጽ ይትንተን ኣሎ ኣብ ሊባኖስ ን15 ዓመታት ዝቐጸለ ኩናት ሓድሕድ ቅድሚ 30 ዓመታት ኣብቂዑ ተባሂሉ ነይሩ እንተኾነ ተላሒጉ ክኸይድ ዝጸንሐ ረቂቕ መጨኮኒ መሳርሒታት ዳግም ናብ ህውከት ክመልስ ይረአ ኩሉ ግዜ ሕብሮም ብዝቀያይሩ ሓደ ዓይነት ሰባት ህዝቢ ቅጭቆን ዘይጥዑይ መንግስቲ ክመስል ኣይንቕበሎን ወለድና ኣብ ፖለቲካ ሊባኖስ ተስፋ ቆሪጾም እዮም እዞም መንእስያት ግን ለውጢ ከም ዝከኣል ፈሊጥና ንቃሎሳሎና ዝብሉ መንእስያት ሊባኖስ ሎሚ ብቁፅሪ ብዙሓት እዮም ሎሚ ኣብ ሊባኖስ ድኽነት ይተኣለ ትምህርቲ ይስተኻኸል ዝብል መስመር ቃልሲ ዓዚዙ ምህላው ኸኣ ከም ሰውራ ይውሰድ ኣሎ እንተኾነ ብወግዒ ኣብ 18 ዝተገዛዝዐ ጉጅለታት ኣብ ዘለዎ ሃገር ፖለቲካዊ ስምምዕ ምርካብ ኣዝዩ ኣሸጋሪ እዩ ለውጢ ኸኣ ዳርጋ ዝከኣል ኣይመስልን ኣብዚ ሕጂ እዋን ኣብ ሊባኖስ ብልሽውና ኣዋኒንን ፖለቲካን ኣጸቢቑ ሱር ሰዲዱ ነገራት ከኣ ብውሑዳት ስድራ ቤታት ተባሒቱ ይርከብ ኣብ ሊባኖስ ስልጣንን ሃብትን ብሒቱ ዘሎ ሓደ ሚእታዊት ወገን ን25 ሚእታዊት ኣታዊታት ተሃገር ንበይኑ ይግሕጦ ከም ዘሎ ኸኣ ይፍለጥ ኣብ ድኳናትን መኽዘናትን ከተማ ቤይሩት ዘሎ ኣቑሑ ዳርጋ ብሃብታማት ጥራይ ዝዕደግ ካብ ዝኸውን እውን ነዊሕ ዓመታት ኮይኑሎ ኩነታት ከምዚ ስለ ዘሎ ኸኣዩ ኣብ ሊባኖስ ዕዳ ናብ ልዕሊ 100 ሚእታዊት ሓሊፉ ሽቕለት ኣልቦነት ከኣ መመሊሱ ዝዓቢ ዘሎ ኣብዚ ሕጂ እዋን ኣብ ሊባኖስ ስራሕ ማሕበራዊ ኣገልግሎትን ጥዑይ ትምህርትን የለን ዝብል ድምፅታት መንእስያት ከም ሓደ ዓብዪ ምስክርነት ምሕማቕ ኩነታት ሃገር ጌርካ ኸኣ ይውሰድ ኣሎ እዚ ኩሉ ምዕባለታት ርኢኻ ኸኣ ስርዓተ ፖለቲካ ሊባኖስ ውድቕ ስርዓት እዩ ዝብል ትዕዝብትን ትንተናን ሎሚ ኣጸቢቑ ብዙሕ እዩ ለውጢ ክሊማ ከም ሓሳብን ፖለቲካዊ ጠማምታን ብዙሓት ከተዓዛዕባ ምዃኑ ብቐጻሊ ዝስማዕ ነገር እዩ እንተኾነ ኣብ ዝቕንያት እዚ ብልዕሊ 11,000 ተመራምርቲ ስነ ፍልጠት ንለውጢ ክሊማ ዝምልከት መጠንቀቕታ ምምጽኡ እቲ ጉዳይ ከቢድን ጥንቃቐ ዘድልዮን ምዃኑ ዘመልክት እዩ እዞም ክንዲ ዝቑፅሮም ተመራምርቲ ስነ ፍልጠት ሎሚ ዓለም ሕጹጽ ሓደጋ ለውጢ ክሊማ ኣለዋ ክብሉ ብንጹራት ቃላት ተዛሪቦም ምህላዎም ከኣ ጉዳይ ለውጢ ክሊማ ዕቱብ ጉዳዩ ናብ ዝብል ሓሳብ ክዘዙ ጀሚሩ ይርከብ እዞም ልዕሊ 11,000 ዝበጽሑ ተመራምርቲ ስነ ፍልጠት ካብ ብዙሕ ዓውድታት ፍልጠትን ካብ ልዕሊ 150 ሃገራት ዝመፁ ምዃኖም እውን ነቲ ንሳቶም ዝህብዎ ዘለዉ ሻቕሎት ሚዛን ዘውህብ ኮይኑ ተራእየሎ ኣብ ዝህብዎ ዘለዉ መጠንቀቕታታት ሎሚ ደቂ ሰባት ዘካይድዎ ዘለዉ ንጥፈታት ተገዲሶምን ኣዕሚቖምን ለውጢ እንተዘይገይሮምሉ ምንጋሩ ዘጸግም ሓደጋን ስቓይን ኣብዛ መሬት ከጋጥምዩ ዝብል ከቢድ ሓበሬታ ይርከቦ ንመጀመርያ ግዜ ተመራምርቲ ስነ ፍልጠት ተኣኪቦምን ብኽንዲ ዝቑፅርን ከቢድ መጠንቀቕታ ምሃቦም ለውጢ ክሊማ ሓቂ ምዃኑን ከም ዘሎን ስለዚ ኸኣ ወዲ ሰብ ኣብ ኩሉ ንጥፈታቱ የድልዩ ዝተባህለ ጥንቃቐ ክገብር ክግደድ ከም ዘለዎ ነቲ ዜና ዝተኸታተሉ ተዓዘብቲ ይገልጹ ለውጢ ክሊማ ነዚ ዝሓለፈ 40 ዓመታት ሌፍ ክበሃሎ ዝጸንሐ ዛዕባ ይኹን እምበር ኣብዚ ሕጂ ሰዓት ብክሊማዊ ለውጢ ክመጽእ ዝኽእል ሓደጋታት ብግብራዊ መልክዓቱ ብኣካል ክቀላቐል ጀሚሩ ከም ዘሎ ኸኣ ብጭብጥታት ዝተሰነየ መግለፂታት ይመጽእ ኣሎ ሃገራት ኣብ ኣጠቓቕማ ፀዓት ብቕዓት ከርእያ ምስ ካርቦን ዝተሓሓዝ ነገራት ብጥንቃቐ ክትሓዝ ዝብል ልበዋታት ዘጠቓለለ 6 ዓውድታት ብሓያል መንገዲ ክትሓዝ ከም ዘለዎ እውን እቲ ካብዞም ተመራመርቲ ዝመጸ ጸብጻብ ይገልጽ ኣብ ቁፅሪ ህዝቢ ዓለም ሃንደበትን ትፅቢት ዘይተገብረሉን ምጉዳል ከይመጽእ ኣብ መሰል ደቂ ኣንስትዮ ምውጣን ስድራ ቤትን የድሊ ዝተባህለ ሓልየቱን ደገፍን ክግበር ከም ዘለዎ እዞም ተመራመርቲ ምስቲ ዘቕርብዎ ዘለዉ መጠንቀቕታ ኣልጊቦም ነጊሮም ኣለዉ ብዘይካዚ ሰባት ዝያዳ ምስ ኣትክልቲ ዝተሓሓዘ ኣመጋግባ ክዘውትሩ ከም ዝግባእ ይገልጹ ጫካታት ከም ዘይዓኑ ጌርካ መሓዝ እንስሳታት ክስስኑ ምድፋእ
ብቐንዱ ሓላፍነት መንግስታት እዩ ኣብ ኩሉ መዳይ ለውጢ ኸሊማ ዝለዓለ ሓላፍነት ዝስከሙውን ንሳቶም መንግስታት እዮም እንተኾነ ህዝብታት እውን ኣብዚ ዛዕባ እዚ ዘይቀሊል ግደ ከም ዘለዎም ፍሉጥ እዩ ምኽንያቱ ብሓባር ዝጎድእ ብሓባር ክሰዓር ዘለዎ ናይ ዝሕጂ እዋን ግድል ስለ ዝኾነ ዝኸበርኩም ተኸታተልቲ መደብ ዓለም ከመይ ኣሎ ንሎሚ ተዳልዩ ዝነበረ ትሕዝቶ ኣብ ዝተፈፂሙሎ ዝመጽእ ሰሙን ብኻልእ ኣርስቲ ክሳብ ንራኸብ ክሳብ ሽዑ ሰናይ ቅነ እዚ ትከታተልዎ ዘለኹም ካብ ከተማ ፓሪስ በቐጥታ ዝፍኖ ድምፂ ሬድዮ ኤረና እዩ ንምዝኻሩ ቀንዲ ነጥብታት ዜና ከስማዕኩም ኩባንያ ቻይና ሴፌኮ ካብ ዓዲ ጓዕዳድ ናብ ኣቑርደት ዝዝርጋሕ 134 ኪሎ ሜትር ሓድሽ ናይ ቀጥራን ጽርግያ ይሃንጽ ኣሎ እቲ ጽርግያ ካብ መንግስቲ ቻይና ብዝተረኽበ ኣስታት 140 ሚልዮን ዶላር ምወላን ልቕዓን ዝህነት ዘሎ ኮይኑ ኣብ 2 ዓመታት ክዛዘም ትጽቢት ይግበረሉ ኩባንያ ሴፌኮ ኣብ ኤርትራ ብዘይካብ ህንጻ ኣብ ዕደና ምትካል ፋብሪካ ሰሜንቶን ካልእ ናይ ልምዓት መደባትን ይሳተፍ ከም ዘሎ ይፍለጥ ብፍላይ ዕደና ወርቅን ናሓስን ዛራ በዚ ናይ ቻይና ትካል እዩ ዝካየድ ዘሎ መንግስት ሱዳን ወጻእተኛታት ኣብ ንግዲ ከይዋፈሩ ዝኽልክል ሓድሽ ኣዋጅ ከም ዘርግሐ ኣገልግሎት ዜናት ሃገር ሱና ሓቢሩ እዚ ሓድሽ ኣዋጅ ንሱዳናውያን ናይ ንግዲ ዕድላት ምፍጣር ዝዓለመ እዩ ኣብ ሱዳን ካብ ጎረባብቲ ሃገራት ኤርትራ ኢትዮጵያ ግብፂ ከምኡ ድማ ካብ ሶርያን ካልኦት ሃገራትን ዝወሓዙ ወጻእተኛታት ናይ ንግዲ ፍቓድ ዘይብሎም ክነሶም ኣብ ዝተፈላለየ ሸቐጥን ንግዳዊ ንጥፈታትን ከም ዝዋፈሩ ይግለጽ ንልዕሊ ሓደ ወርሒ ብዝተኻየደ ህዝባዊ ናዕቢ ካብ ስልጣኑ ክእለ ዝተገደደ ፕረዚደንት ቦሊቪያ ነበር ኢቮ ሞራለስ ናብ ሜክሲኮ ሃዲሙ እቲ ካብ 2006 ኣትሒዙ ን13 ዓመታት ኣብ ስልጣን ዝጸንሐ ኢቮ ሞራለስ ኣብ ምርጫ ድምፂ ህዝቢ ብምድንጋር ክዕወት ዝገበሮ ምስጢራት ተኸሽሑ ብብልሽውናን ህርፋን ስልጣንን ድሕሪ ምውቃስዩ ህዝቢ ካብ ስልጣኑ ክእለ ክጠልብ ጸኒሑ እንተኾነ እቲ ፕረዚደንት ነበር ካብ ስልጣኑ ከም ዘኢለ ድሕሪ ምግላጹ ሰራዊት ሃገር ኣብ ጎኒ ህዝቢ ብምቋም ነቲ መራሒ መንበሩ ክሓድግ ከም ዝደፋፍኦ ተዓዘብቲ ይጠቕሱ ካብ ህዝብን ሰራዊትን ጸቕጢ ዝበዝሖ ኢቮ ሞራለስ ሰንበት 10 ሕዳር ስልጣኑ ድሕሪ ምሕዳግ ትማሊ ሰሉስ 12 ሕዳር ድማ ብነፋሪት ናብ ሜክሲኮ ምህዳም ዕቑባ ሓቲቱ እዚ ድምፂ ሬድዮ ኤረና እዩ ተጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ተጥዕሙ ምስ ሬድዮ ኤረና ዝኸበረን ዝዓዘዘን ሰላምታና ተቐበሉ ፍትዋት ተኸታተልቲ መደብና ከመይ ቀኒኹም እዚ ትወትር ረቡዕ ዝቐርበልኩም መደብኩም መደብ ተጥዕሙ እዩ ንሎሚ እውን ከምቲ ልሙድ ንዓኹም መዘናግዕን ምህርን ዝበልና ትሕዝቶ ኣዳሊና ኣብ መደብ ሰዓትና ተረኺብና ኣለና ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ ሰናይ ምክትታል ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ ጽባሕከ ኣቦይና ደይን ንህይወት ብፍርሕዮም ዝነብርዋ ጽባሕ ዝሓሸ ክኸውን እዩ ዝብል እምንቶ የብሎምን ኣደይ ርድሮ ጽባሕስ እንታይ ክንከውን ኢና ትብለኒ ቐጻሊ ጽባሕ ዝሓሸ ክኸውን እዩ ብምባል እየ ዝምልሰላ ወላ እውን ንጽባሕ ዝኸውን መግቢ ኣብ ገዛና ከም ዘይብልና ጽቢቕ እናፈለጥኩ ኣደይ ከምቲ ኣነ ነቦይ ብዘይ ጥርጥር ዝኣምንያ ተኣምነኒ ኣቦይ ኣብ ዝሓለፈ ህይወቱ ሓያል ሰብ ነይሩ ህፃን ከለኹ ንጎንጎ ምስኡ ሒዝኒ ኸይድ ነይሩ ኣብቲ ጎደናታት ቁሸትና ክንዛወርን ከለና ሕልምታትዩ ቐጻሊ ዝነግረኒ ነይሩ ወላ እኳ ብፍጹም ዘይርዳእኒ እንተነበረ ርድሮ ወደይ ህይወት ተራር ጉዕዞ እያ ግን ተስፋ ክትቈርጸላ የብልካን ይብለኒ ነይሩ ወላ ሓንቲ ይርዳእኒ ነይሩ ምኽንያት ሽዑ ተምሃራይ 4ይ ክፍሊ ነይረ
እንታይ ከም ተረዳእኒ ሓተን እሞ ዘረብኡ ይደግመሉ ነበርኩ ህይወት ተራር ጉዕዞ እያ ግን ተስፋ ክትቆርጽ የብልካን ብምባል እምልሰሉ 5 ክፍሊ ምስ በጻሕኩ ኣቦይ ወቕዕ ልቢ ኣጋጠሞ ክንቀሳቐስ ኮነ ክዛረቡና ጸገሞ ይኹን ዳ እምበር ኣይተሓለልኩን ኢደይ እውን ኣይሃብኩን ዳርጋ ሙሉ መዓልቲ ሓንቲ ከይበላዕኩ ትምህርተይ ተጸሚመ ይኣቱ ነይረ ካብ ሽዑ ክሳብ ሕጂ ቀዳማይ ደረጃ ሒዘ ዝወፅእ ኣቦይ ኣብ ትምህርቲ ጽቡቕ ይኸይድ ከም ዘለኹ ውፅኢተይ ክነግሮ ከለኹ ጥራዩ ፍሽኽ ዝብለኒ ኣውዲት ሓፍተይ ከዓ ማሕዛያ ናብራ ምጸገመና ኣደይ ምስ ቤተሰብ ክትቅመጥ ክትከይድ ምስ በገሰታ ክትተርፍ ደለኽዋ ቦርሳ ክትጠናንፍ መጀመረት ኣብ ነፍሶ ከፍ ሞት ከናፍቓ ምዃነይ ነገረክዋ ምኽኣል ስኢና ናባይ ከይጠመተት እንተ ናፊቓትኒ እንታይ ክትገብር ከም ዘለዋ ክነግራ ሓተተትኒ ኩሎም ናይ ዛንታታት መጻሕፍተይ ሂበ ድማ እንተ ናፊቓትኒ ነዞም መጻሕፍቲ ብምንባብ ክትዝክረኒ ኣማኸርክዋ ሻዕ መዓልቲ ብኹሉ ነገር ተስፋ ቈርጽ ደለኹ ኢደይ ክህብ ተደናደንኩ ዝኾነ ስራሕ እናስራሕኩ ንዓ ዝኸውን ገንዘብ ከምጽእ እውን ደለኹ ብኹሉ ተሓሊለ ዓቕለይ ጸበበኒ ወላውን ትምህርቲ ክገድፎ ሓሰብኩ ሓፍተይ ንብዓታ እናደረዘት ስራሕ ምጀመርኩ ኩሉ ነገር ዝሓሸ ስለ ዝኸውን ክትመጽእ ምዃና ሓበረትኒ ደጊመ ኸምጽኣ ምዃነይን ኣብቲ ዝበለጸ ቤት ትምህርቲ ክትመሃር ምዃናን ኣለዉ ዝበሃሉ መጻሕፍቲ ድማ ክዕድገላ ምዃነይን ተመበጻዕኩላ ኣብዚ ሕጂ እዋን ምሸት ነቦይ ከዛውረኢለ ሒዘየ ወፅየ ኣቦይ ግን በቐሊሉ ተስፋ ዝቖርጽ ኮይኑሎ መኻዲ ኸብዶ ከም ዘሎ ይሕብረኒ ኣነ ኸዓ ነቲ ኣብ እዋን ህንጻነተይ ዝብለኒ ዝነበረ እደጋግመሉ ህይወት ተራር ጉዕዞ እያ ግን ተስፋ ክትቈርጸላ የብልካን ብምባል እምልሰሉ ምንጪ ሂማንስ ኦፍ ዘ ወርልድ ትርጉም ሰይድ ሳልሕ ስድራይ ክዳውንቲ እናስታረርዮም ኣዕብዮምኒ ንወርሒ ዝረኽብዎ ኣታዊ ኣመና ውሑድ ስለ ዝነበረ ምስ ሰለስተ ኣሕዋተይ ከቢድ መነባብሮ እናሕለፍና ኢና ዓብይና መብራህቲ ንጽገም ስለ ዝነበርና ኣብ ትሕቲ መብራህቲ ጎደናታት ኮይንና ኢና ንጽንዕ ነይርና ኣማራጺ ኣይነበረናን ክሳብ 12 ክፍሊ ኣብ እርትዕየን ትምህርተይ ተኸታቲለን ኣጽኒዐን ከም ውጽኢቱ ኣብ ሓንቲ ካብተን ዝበለጻ ዩኒቨርሲታት ኣተኹ ኣብ ቀዳማይ ዓመት ልዑል ነጥቢ ስለ ዝመዝገብኩ ድማ ነቲ ዝተረፈ ዓመታት ብነጻ ዘምህረኒ ሽልማት ወሰድኩ ብድሕርዚ ኣብታ ሕልመይ ዝነበረት ትካል ተቖጺራ ክሰርሕ ጀመርኩ ህይወት ንዓይኒ ስድራይን ክትቅይረልና ጀመረት ጽሑፍተ ግን ናታ መንገዲ ኣለዋ ኣብ መበልታ ልክዕ 25 ዓመተይ ዝመላእ ኩላ ለይቲ ካብ ስራሕ ንገዛይ ብባቡር እናኸድኩ ከለኹ ኣብ መውፅኢ ኣፍ ደገ ደው ኢለ ነይረ ሃንደበት ክልተ ወዳት መጺኦም ነታ ብዙሕ ገንዘብ ዝነበራ ቦርሳይ ክምንጡልን ይፈተኑ እቲ ሓደ ንድሕሪት ክስሕበኒ ከሎ እቲ ሓደ ድማ ነታ ቦርሳ ንቕድሚት ወጢጡ ክወስዳ ጸዓረ ድሕሪ ሒደት ካልእታት ክልቲኦም ካብታ ትኸይድ ዝነበረት ባቡር ዘሊሎም ወረዱ ንዓይ ምስኦም ስሒቦም ንሶም ሃዲሞም ኣነ ግን ጸጋመይቲ እግረይ ኣብቲ መንገዲ ባቡር ተቓቐረት 4 በጎኒታት ባቡር ድማ ረጊጽኒ ምስ ሓለፈ ሰብ ስሒቡ ኣውፅኣኒ ንሆስፒታል ምስ ከድኩ
እግረይ ክትጽገን ከም ዘይትኽእልን ክትቁረጽ ምዃነን ሓበሩኒ ተበሳጭኹ ወርሕ ሙሉእ ካብ ዓራት ኣይወረድኩን ድሒሩ ሰብ ዝሰርሖ መሓውር ስለ ዝተገብረለይ ጩራታት ተስፋ ክስምዓኒ ጀመረ ቁርብ ስጉምታት ክኸይድ እውን ከኣልኩ እቲ ዶክተር ስሩዕ ምክትታል ክገብር ምስ መጸ ብዛዕባ ዘለኒ ዘይሓወየ ቃንዛ ነገርክዎ ብዙሕ ከይተገረመ ድማ ኣብ እግረይ ዘይተኣለየ መላገቢ ከም ዘሎ ሓቢሩ እዚ መላገቢ ንምኻዳይ ከጸግመክን እዩ ከም ዘለዎ ግን ክትጐያ ኣይትኽእልን ኢኺ ብምባል ሓበረኒ ብድሕሪ ዘዘረባ ኣነ ልዕሊ ዝኾነ ሰብ ሓለፋ ከም ዘይብለይ ብምርዳእ ኣበርቲዐ ክጽዕር ከም ዘለኒ ምስ ነብሰይ ተሰማማዕኩ ደጊመ ክሰርሕ ጀመርኩ ስሩዕ ህይወት ክነብረሉ ዝኽእል መንገዲ ድማ ከናዲ ጀመርኩ ናብ ሓደ ማእከል ስልጠና ብምኻድ ድማ ናይ ፓራ ኣትሌቲክስ ስንኩላን ስልጠና ወሰድኩ ኣብ ህይወት ክኸይድ ጥራይ ዘይኮነ ነቶም ብዛዕባ ጌጋ መረዳእታ ዝነበሮም ዓቕመይ ከርእዮም ወሰንኩ ልምምድ ጀመርኩ ንነብሰይ በቲ ዝለዓለ ዓቕመይ ንኽትሰርሕ ደፋፋእክዋ ኣብ ቁርብ ኣዋርሕ ድማ ክስጉም ጥራይ ዘይኮነ ክጐይ እውን ከኣልኩ ኣብ ሓደ ናይ 21 ኪሎ ሜትር ውድድር ማራቶን እውን ተሳተፍኩ ምጉዳል መሓውረይ ሓድሽ ገጽ ህይወት ንኽርእያ ኸኣለኒ ኣስተማቐርክዎ ድማ ሕጂ ኣብ ውድድር ማራቶን ንሳተፈ ብተወሳኺ ኣብ ህንዲ እታ ናይ ፈለማ ብሰብ ሰርሖ መሓውር እትጐይ ጓል ኣንስተይቲ እየ ከመይ ይስምዓኒ ክገልጾውን ኣይክእልን እየ እወ ኣብ ህይወትና ገለ ዘይንቈጻጸሮ ነገራት ከም ዘሎ ርዳእኒ እዩ እዛ ስዒባት መጽእ ደቂቕ ህይወትካ ትመልእ ወይ እውን እትዕኑ ክትከውን ትኽእል እያ ምናልባት ጽባሕ ጉዕዞ ህይወትካ ትቕይር መዓልቲ ክትከውን ትኽእል እያ ይኹን ዳ እምበር ነቶም ኣጋጣሚታት ኣክንዲ ብኣሉታ ትወስዶም ህይወት ዕውት ንኽትከውን ምእንቲ ዳግማይ ዕድል ትህበካ ከም ዘላ ጌርካ ተረዳእዮ ምንጪ ሂዩማንስ ቦምባይ ትርጉም ሰይድ ሳልሕ ሬድዮ ኤረና ናጻ ድምፂ ኤርትራውያን ካብ ዘንበብክዎ ኣብ ሓደ መርዓ መርዓዊ ካብ መንበሩ ብምትንሳእ ንሓደ ካብቶም ዕዱማት ብፍሉይ ኣኽብሮት ሰላም ክብሎ ወረደ እዚ ሎሚ በፂሐ ዘለኹ ደረጃ ንኽበጽሕ ዓብዪ ኣስተዋጽኦ ጌርካለይ ኢኻ እሞ ካብ ልቤ ዘመስግነካ ድማ በልሆ ዕዱም ብምግራም ኣበይ ዲና ንፋለጥ ኢሉ ሓተተ ቅድሚ ነዊሕ ዓመት ናትካ ተምሃራየ ነይረ ሓደ ግዜ ሓደ ኸፍ መባህልተይ ጽብቕቲ ሰዓት ጠፊኣቶ ኣነ እየ ድማ ሰሪዐዮ ክላስ ሙሉእ ናብ ቅድሚት ኣውፂእካናስ ዓይንና ክንዕመት ኣዚዝካና መወዳእታ በብሓደ ድማ ጁባና ክትፍትሽ ጀሚርካ ብድሕሪኡ ነቲ ተምሃራይ ጸዊዕካ ሰዓቱ ረኪብካዮ ኣነ ድማ ማዕሴብ ቅድሚ ተምሃሮ ተጸዊዐ ክቐውም ኢለይ ጽበ ነይረ ግን ወላ ሓደ ከም ዘይተፈጥረ ናብ ንቡር ትምህርትና ተመሊስና ማዕሴም ተምሃሮ ሰራቕ ምዃነይ ፈሊጦም ዘባጭውለይ እናበልኩ በይነይ ብጭንቀት ሓስብ ነይረ ኮይኑ ግን ወላ ሓደ ተምሃራይ ይኹን መምህር ብዛዕባ ዝገበርክዎ ዝፈለጠ ኣይነበረን ኣነ ናይ ብሓቂ ሓጐስ ተሰማዓኒ ካብ ጌጋይ ተማሂረ ድማ ዝረኸብክዎ ዕድል ተጠቂመ ንቡር ህይወተይ ክመርሕ ጀሚረ ነታ መዓልቲ ንስኻ ዝገበርካለይ እናጋጣሚ ፍጹም እየ ዘይርስዕን እናበለ ፍሽኽ በለ ሽዑ ሰራቕ ምዃነይ ኣብ ቅድሚ ክላስ እንተትዛረብ በቲ ኻብ መሓዝቶይ ዝወርደኒ ጸርፊ እንዳእላን ትምህርተይ ኣይመቐጸልኩን ህይወተይ ድማ ምተበላሸወ ካብ ልቤ ዘመስግነካ መምህር ካልኣይ ዕድል ሂብካኒ ኣይጨክንካለይን ድማ በሎ ወይ መምህር ድማ ፍሽኽ እናበለ ብምግራም እናጠሞቶ
ذكيريو زقرمي دحر مبال جنا نعاهم عينهم تعمتوا قبلكم كلخو أنا ما عينتي سلز عمت كون نتا ساعات زو سدا يخون أبناي من جبار خبيه فلتنين يره ولا ممهر مرعود ما بتحساسبان بسلة ممهرونا تننقى مليسو حقفو نسبات كلا عدل مهابي المدنا حتيات سبات دما كنفلت أين تهواخ أبقصات تقرنيا تيوب بوأشو برهان زي سفراء راديو إيرنا نازا دمتي إرتراويان راديو إيرنا نازا دمتي إرتراويان ود مرور ننبس خانا بالكاس ود هتأر كاب انبانا بانباخت الناتأر تحشم من تبلكا حتاتي زي بالكا علم كاري اخالو الشابرخا موعلت سسحا موعلت إيراب دستاز ورسكاز حي عراب عتاشدن أترحا أعين تخاب سلام يورحرحا هرمت شامبوكوها مسكون قوني نبرو كوازب لكام سايكني كني تغسمع هادني قديفة أنبس هازب لكابين حلفة ود مرور رسع صدرا تاقراتو موألا قدرا أديو رخابيت مكرا ميتو تزبلوا مقبسات نيرا دنبؤو محجج لك حوبو كل استسأنو فانديا يلو خبو أدري ياي بلندو أميني ياي بلندو النات بحله كم زدر فالكات فلت له ود مرور لومي حيل خاد خيمو عبيت متيكا حمام تسكيمو سبدلي خامو قاجمتي سبدلي خامو قازمتي انسساتات كلهم وقع جيروم سمعتهم حابيهم رباس جيروم الناتم فقفقو نبعات النات حلبو عدقت يا مخا النابلو سبنا بسبو أبقلاقل كوينوم نوقيوم نسخانا تنقود كامرير بخيوم ملمادو سينكا ود مرور نابرا سب كوينو كامون صرر ناتو جابركا مني سب مني أراويت جميركا سميعه مدقام داويت ود مرور تسفيت يوحنس على تكلتور عصرت حدا كلتشحن عصر جعتان راديو إيرنا ناتا دمسي إرتراويان قوتنا حرنت حنسابكم أسلت حنسابكم كنت أتفا حنسابكم محقوما حنساب كم لبلاب النا أساسره النا حنافته دمنا نازاره دمنا نمتته سجانا بلعو زهزرته أبن قد عنا تخيط أزنوحه زمكرانا و الزئت قرحه كاب دوق عنايو كاب مهللانا كاب محسنتانايو كاب سقوقانا سماين دبس حيو قوتناخا شلاخي تبلعني حدراخا دوقعنا تمحسنا لمينا قوتنا حرنتنا زبد قرسنا قديرنا قوتنا خالق بقيلو خنواع دوقعنا بدمسي مروع كوينو لنا دما أيكونن كا بززنا وحقوتنا بسألت أقوانا بقمنا حونا كم طبق تخد كيتنا تجفعنا أبتقوتنا زين وحرسنا أتخفات أتي أراويت النات كابتقوانا خبت حو أتحمق أتي وهنات كابانا ناتنا نايبعلنا كابتا سقوق أويت دوقعنا
ካብ ጎተና ኻን ወሓዮ ኸይተብልዓኒ ከንውሕየ ጎተናይ ከዕቅለኒ ትጎተናይወ ጎተና ሓርነተ ትጎተናይወ ጎተና ህይወተ አንዊሐ ክስንትሬ ከእፍሮ ጽላለይ ግርማይ ክኾነለይ ከምታ ዳዕሮ ባይቶ ክኸውን ነይርዎ ኣይኮነን ሙሕጅኸ እንታይ ማይ ሓሊፍዎ ዘይንቕይሮ ደርፍና ዘይንቕይሮ ንዝጎተና መከራና ኸቐራርፎ ሓሊፍዎ እባ ሕልፍልፍ ኢልዎ ማይ ዘይኮነስ ደምና ተኻዒዎ ስጋና ተዘጋጊልዎ ኣዕጽምትና ኽርትምትም ኢልዎ መቐያር ግን ንቐይሮ ሞይትካ ኻብ ምትራፍ ካብ ምዃን ተረጋጽ ጓሓፍ ከም ትስጥመት ኣብ ማዕሙቕ ፔርሙዳ ብዘይ ገደላ ኻብ ንጠፍእ ንዋራ ንቐይሮ ዝደጉዓ ሕጂ ኣብዚኣ ብዘይ ደጉዓ ብደርፊ ዘይ ብሰቆቓ ብወኒ ብኸምዚ ሰማይ ንብፅሓዮ ጐተናናየ ሽላ ኸይበልዓና ሽላ ጓናየ ሽላ ኸይበልዓና ሽላ ሓውናየ ሰማይ ንብፅሓዮ ጐተናናየ ሓርነትናየ ሽላ ኸይበልዑና ሽልሙሉ ጐተናና ይንዋሕ ከም ምንውሑ ጐተናና ይንዋሕ ናይ ሓይለብኡ ጸርሕ ማርያም ይሰለም ተጫፋቱ ገጣሚ ጸጋይ መሓሪ ተመርዖ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ፍትዋት ተኸታተልቲ መደብና ብዘቕርምናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና ናይሎም ትሕዝቶና ኣብዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ ወይ እውን ክቐርበልኩም ትደልይዎ ጽሑፋት ምስዘሉ በትልሙድ ኣድራሻና ናብ ሬድዮ ኤረና @gmail.com ወይ ሬድዮ ኤረና @yahoo.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፍለይ ከም ትኽእሉ ከዘኻኽረኩም ደሊ። ብዝተረፈ ብዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ተጥዕሙ ምስ ሬድዮ ኤረና ዝኸበርኩም ሰማዕትና ናይ ሰዓት ዚ ሓፈሻዊ ትሕዝቶና ኣብዚ ዛዚምና ኣሎና። ስለ ምክትታልኩም ደጊምና ንመስግን። ሰላም